ክገብረልኩም፣ መግለጺ ክበኩም። እዛ ስእሊ ትረኣየኩም ደላ፣ ሓንቲ ኤርትራዊት ኣደ ማለት እዩ፣ ምስ ህፃናት ጽባቐ ኣብ ዓንዲ ሒዛ ገለ ኮላ እዩ። እዚ ኣብ ካምባስ ዝተሳእለ ኮይኑ ኣብ ኣይተወደአን ገና እቲ ስእሊ ክትውዳእ እያ ማለት እዩ። ከይተወደአት መምፅኤ ከዓ ካልእ ዕላማ ስለ ዝነበረኒ፣ ምናልባት ትፈልጥዎ ትኾኑ። እዚ ኣብ ዩቱብ እየ ስኢለዮ። ከምዚ ኣብ ዩቱብ እንዳተዛረብኩ ብቐጥታ ማለት እዩ፣ ብላይቭ እየ ስኢለዮ። ናይ ድምፃዊ ዑስማን ዓብደራሒም እዩ። ኣብ ከተማ ምጽዋዕ ጥቓ ደንደስ ባሕሪ። ምጽዋዕ ናይ ቀይሕ ባሕሪ ጌርካ ኣለላ። ያ፣ እንሱ እዩ ማለት እዩ። እቲ ቀንዲ ዕላማ እዚ እዩ። ኣነ ሕጂ ኣይሕስወልኩምን እየ። ዶክተር ኣይኮንኩ፣ ገለ ኣይኮንኩ፣ ገለ ኣይኮንኩ፣ ክጉሕፍ እየ ድውዕል ዓረብያ ገይረ። እቲ ክጉሕፎ ድውዕል ከዓ እንታይ እዩ? ሪሳይክል እዩ። ሕጂ እቲ ሪሳይክል፣ ከመይ ጌርና ኣብ መዓላ ነውዕሎ ድብል እዩ። ነዚ፣ ካብ ማእሴ ንእሽተይ ትምህርቲ ወሲደሉ ኣብ 93 ሓንቲ ኣሜሪካዊት መጺኣ ናብ ኤርትራ። እታ ድመጸት ኣሜሪካዊት ኣንጀሊና ትበሃል ጸላም ኣሜሪካዊት እያ። ነቶም ሰኣልትና ንኽትምህሮም ኢላ እያ መጺኣ። ንበዓል ሙሴ ስጎዶም፣ ሚካኤል ኣዶናይ ገለ መለ ክትምህር ኢላ እያ መጺኣ። ኣጋጣሚ ኮይኑ ግን፣ ምስ መጸት ዘይተጸበየቶ፣ ንሶም ልዕሊኣ ኮይኖም ጸኒሖም። ንሶም እዮም ክምህርዋ ድኽእሉ ነታ ኣሜሪካዊት። ሽዑ ሓደ ሰብ ረኺባ ክትምህሮ ትኽእል። ኣነ ኮይነ ጸኒሐ። ናይ ብልበይ ዳዕለኩም ዘለኹ ኣነ ኮይነ ጸኒሐ። ሽዑ ኣነ ተማሂረ ከምዚ፣ ዝኾነ ዝተደርበየ ነገር ገለ በይነይ ተማሂረ፣ በይነይ ከዓ ሰርቲፊኬት ወሲደ፣ በይነይ ቀዳማይ ወፅየ ማለት እዩ። እዚ ሕጂ ነቶም ደቅና ከምዚ ግድን ኣይኮናን፣ ገለ ደልዮም ሲ ሰኣን ሕፅረት እውን ከይንገዝኣሎም ንኽእል ኢና። ግን እስከ ኣብዚኣ ግበር፣ ኣብዚኣ ግበር ተይልካዮ ሲ ራእይዋ እዚኣ ክትጓሓፍ እያ ትግባኣ ነይሩ። ቀደም ተዓማጪጫ ናብ ገለ ክስታይ ኮይና ምሃለወት። ግን ከምዚ ጌርካ ሰቒልካያስ ኣዝያ ጽብቕቲ እያ። እዚ፣ እወ፣ እዛ ትረኣየኩም ዘላ ከዓ፣ ኣብ ኣባ ሻውል ወይ ኣብ ዕዳጋ ዓርቢ ወይ ኣብ ገለ ቀደም እንዳስዋ ዝነበረ ሕጂ እውን ዘሎ እዩ። እወ፣ ንሱ ዋንጫ፣ ዋንጫ እዩ። እዚኣ፣ እዛ ዋንጫ ተገምጢላ ደላ ንምንታይ እያ? ከም ምልክት እያ። ስዋ ኣለና እዩ። ምልክት እንዳ ስዋ እዩ ዝገዛ። ኣብ ክንዲ ብዚ ትጽሕፍ እሱ። ካልኣይቲ ከዓ እንታይ ትገብረላ ነይራ ማለት እዩ? ብዚ ባንዴራ። እታ ባንዴራ እንታይ እያ? ኖ፣ ቀያሕ ደይኮነት፣ እዚ ቀጠልያ። እቲ ቀጠልያ ከዓ ልምዓት ማለት እዩ። እቲ ጌሶ ልምዓት እዩ። እቲ ዳጉሻ ልምዓት እዩ። እቲ ገለ ኩሉ ከዓ ካብ ሃገርና ድበቁል ማለት እዩ። ሕጂ እተና ናይ ሽዑ ከዓ ከም በዓል ብሻት፣ ከም በዓል ገለ ከዓ ስዋ ንኽስሕባ ኢለንሲ ክራር ወቕዓ ነይረን ኣብቲ ግዜ እቲ። ስጋብ ሕጂ ከዓ ረኣይዎ እቲ ናተን ሙዚቃ ሲ ማዕረ ክንደይ ክስታይ ነይሩ። እግሪ መንገደን ከዓ ጎስጓስ ገብራ ነይረን። ጎስጓስ ብዛዕባ ሃገር። በቲ እቶም ዓማዊል ከም ድመፁ ገብሩ ኣለዉ። ሕጂ፣ እቲ ትዛረቦ ዘላ ንረኣዮ ሕጂ ኣበይ እቲ መቐረቱ ዝተሓደሰ ስእሊ ኣለኒ፣ ግን ካብ ዝተሓደሰ እዚኣ እየ ድመርፃ። ወላ እቲ ኢዳዋ ኣንዊሐዮ ደለኹ ንኽስታዩ ኣብቲ ህርመት ንኽረአየለየ። እንተሪኢኹሞ እዚ ወዲ ገዛውትኹም ገለ ኮይኑ ክስምዓኩም እዩ። እቲ ኣቓልብኡ ፍቲ ክራር ደሎ ከዓ ንሱ እዩ እቲ መቐረት ኢለ ክስታይ ገይረ። ባባ ሓሊብ፣ ባባ ሓሊብ፣ ብፍላይ እዚኣስ መረብ ጠቂዓተላ ትማሊ። እዋ። እዚኣ እንታይ እያ መግለጺኣ? ናታ ከዓ ክመጽእ እየ። እዚ፣ ነቲ ባሕርና ገለ ንምግላጽ፣ ክስታይ ዝገበርክዎ እዩ። ኣብ ንኣሽቱ ዕንጨይቲ እዩ። እዚ እውን ልክዕ ከምኡ ክስንዶ ዝግብኦ፣ ግን ክትሪኦ ከለኻ ብጣዕሚ መሳጢ እዩ። እዚ እውን፣ ንኤርትራዊት ኣደ፣ ንመግለጺ ነቲ ቆልዓ ትጣዋሙትኡ፣ ገለ እዩ። እዚ እውን ልክዕ ከምኡ ዝድረአየኩም ዘሎ ከዓ ባሕርና እዩ። በቃ ብሓፂሩ ሲ ባሕርና ናትና። ኣነ ካብዚ ባሕርና ምባል ከማን ደምና ውሻጤና ክብሎ እየ ዝደሊ። ከምዚ ናትና ምሽ ኣሎ። ሕጂ እዛ ስዋ እያ። ትማሊ ቆልዑት ዝሰእልዎ ዝነበሩ ተሪኢኹሞ፣ መብዛሕትኡ እቲ ባሕሪ፣ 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 ወይ ከዓ እቲ ባንዴራ፣ ባንዴራ ኣብቲ ውሽጥና ስለ ዘሎ፣ እዚ እውን ገለ እቲ ጽባቐ እዩ ማለት እዩ። ሃብትና ክንብል ከለና ሲ፣ እቶም ዓሳ እቲ ገለ ገለ ዘይኮነ ሲ፣ ናትና ስለ ዝኾነ ጥራይ ከማን ሃብቲ። ወላ ንኽትሪኦ ከማን። Beautiful. እዚ ኣይወዳእኽዎን። እዚ እንተዝውድኦ ዝያዳ መቐረት ነይርዎ። እዚ መብልዕ ቁርሲ ዓይነት ዝገብሮ እዩ። እንታይ ገለ ሽሙ ደቐምጦ። እዚ ጀበና እዩ። እዚኣ እውን ኣብዚ ክስታይ ኣይገበርኳን። ፍንጃል እያ። እዚ ኸዓ እዚ ይገበርኩሉን ኣለኹ፣ መሽረፈት እዩ። እዚ ኸዓ እዚ ዳጋ ገለ ትሰትየሉ፣ ናይ ዳጋ ሓቀይ? ናይ ዳጋ ትሰትየሉ። እዚ ኸዓ ሰተታ እዩ። እዚ ኸዓ ማሕዘል ኣዴታትና፣ ኩላትና ብማሕዘል ኢና ክስታይ ጌርና። ከምዚ ኣርሕቕ ኣቢልካ ምስ ረኣኻያ፣ ኣብዚ ዝዛዕጎል ኣሎ፣ ልክዕ ከምዚ ዛዕጎል ሰበይቲ ቆልዓ ዝሓዘለት እያ ትመስል። እዚኣ ተጋደልቲ ኣብ እዋን ፈንቅል ማለት እዩ። ዝያዳ ክትገልጸለይ፣ ሕጂ ነዚታት ኣብኡ ከለኹ የልኺ ልኺ ናይ ገዛእ ርእሱ ከምዚ ክተጸብቆ ኣይደለኹን። ከምዚ ኣብቲ ባሕሪ ተድህብ፣ እንደገና ዝያዳ ሰብ ከድህበለይ ዝደለኹ ኣብ ምንታይ ነዛ ስእሊ፣ ቀዳማይ ኣብቲ ዕጥቆም፣ ንኻልእ መዓልቲ እውን ነቲ ወለዶ ክስታይ ክኸውን፣ ዝያዳ ግን እቲ ቅልጥቅልጥፍ ኢልካ ዝሰኣል ስእሊ እዚ፣ ዝያዳ በቃ ሰብ ከድህበላ ዝደሊ ነዚ እየ። ዓይኑ እዩ ተሃሪሙ ደሎ። ዓይኑ ወፂኣሲ ገና ኸዓ ይመርሕ ኣሎ በቃ። ሕጂ እዛ ስዋ እየ ነዚኣ ሰብሲ በቃ መፅእ ኢሉ ዝያዳ ኸዓ ኣብዛ ትማሊ ቅልቅል ቅልቅል ኣብ ድብለሉ ዝነበርኩ ናብኣ የድህብ ነይሩ። ወላ ገለ ቆልዑት እውን ከምኡ ሓቱ ነይሮም። እዚ ናይ ኢድ ስእሊ እዩ። እዚ ያው እሱ እዩ። እዚ ማሕተማ ጋንዲ እውን ልክዕ ነዚ ክድርበ ከም ዘይብሉ እዚ ማለት ክትሰርሕ ኣለካ። ኣነ ብዝኾነ እየ ሕጂ ዝሰርሕ። ዝያዳ ሕጂ ኣነ ድመሃዝክዎ እዩ ዝመስለኒ ነይሩ፣ ግን ኣብ ገለ ምስ ረኣኹ ተደናጊረ ጨርቂ ተረኺበ። ካብ ምንታይ እየ ጀሚረ ሕጂ? ቡን እሰቲ እሞ ኩሉ ግዜ ጻዕዳ ተገይረ ይፈሰኒ እዩ። ሕጂ ኣየምጻኽዎን ኣብዚ እምበር ብቡን ገይረ እየ ዝስእል ዝያዳ። ቡን ክሰቲ ከለኹ በታ ደረጃ ኣወል ገለገለ ብኣኣ ሓንቲ ስእሊ ስእል። ፈሓም ከም ገለ ኢሉ ሓደ እዋን ፈሲሱ ንሃይለ ገብሩ ብፈሓም ዝሰኣልክዎ ስእሊ ክነግረኩም ኣይክእልን። ናይ ሃይለ ገብሩ ብንእስነቱ ዝክራዮ ሃይለ ገብሩ ቅምጥ ኢሉ ሃይለ ገብሩ ማለት እዩ። እዚኣ ማያ ቦጥያ ነዚኣ መቸም ኩላትኩም ትዝክርዋ ትኾኑ ኢኹም። በዚኣ ማይ ዘይሰተየ የለን። እ? 21። 21። 35 ድያ ትበሃል? 35። እዚኣ ኸዓ ኩሉ ግዜ ከም ቅርሲ ማለት ሲ፣ ከምዚ ኢና ነይርና ኢና ክንብል ጽባሕ ንጎ የለን ኖ፣ እዚ ጽባሕ ንጎ የለን። እዚኣ ተደሪፋ ተጸኒሓ ግን፣ ኦ፣ ትዝክራ ኢኻ። ሕጂ ኣነ ኣብዚ ምሽ ማይ የማርጽ ወይ ገለ፣ ነዚኣ ኸዓ ምስ ረኣኹ፣ ግን ካብዚ ብዙ ዝሰትዮ ናይዚኣ ይምቅረኒ ንዓይ። ያ። እዚ ዋተር ከለር እዩ እዚ። እዚ ብኣክለሪክ ክስታይ ገይረ፣ እዚ ኸዓ ዋተር ከለር። ሕጂ እቲ ተመራጺ ኸዓ ኩላትና ኣብ ምጅማር ክንሸይን ከለና ማለት እዩ። ንሰ ጽብቕቲ ስእሊ እያ። ወዲኤ ዳርጋ ክውድኣልኩም። እዚኣ ከተማ ምጽዋዕ ኣብ ባኮ ክስታይ ዝገበርኩ እያ። ናይ ከተማ ምጽዋዕ። ሕጂ እዚ ዝረኣኹሞ ባኮ እዩ፣ ግን ተሰቒሉ ክትሪኦ ከለኻ ንምንታይ ተደርብያ እታ ወረቐት ኢኻ ትብል። እቲ ዕላማይ ከኣ ንኸምኡ እዩ። በቃ ወለዲ ኣብዚ ሰኣል ወላ ኢሎም ስኽብዎም ኣለዎም። እንተኾነ ክንገዝኣሎም ኣለና። ምኽንያቱ ኤርትራውያን ትማሊ ቆልዑት ዝረኣኹዎም ኣብዚ ነዚ ገዲፈ እቲ ናቶም ምስቃል ምሓሸኒ ነይሩ። ኣዝዮም ሓያላት ሰኣልቲ። ነዚኦም ክነተባብዖም ኣለና። ነዚኦም እቲ ኤርትራ ፎር ኣርቲስት እውን ድሕሪ ሕጂ ዝኾነ ነገር ገዲፉ ንዕኡ እዩ ቀዳምነት ክህቦ። ምኽንያቱ እንዳዕበናዮ፣ እንዳዕበናዮ ክንከይድ ስለ ዘለና። እዋ፣ ሓቅኻ ኢኻ። ካብተን ጀመርቲ ኣብ ባኮ ዘእተኽዋ እያ። ዳሕራይ ኣብ ኤርትራ ከዓ ናቱ ከዓ ቀፃሊ ስእልታት ስለ ዝነበረ። እዚኣ ከዓ መዘናግዒ ቦታ እዩ። ኣብቲ ውሽጢ ኣቲኻ ገለገለ ትርእየሉ ነገራት እዩ። እቲ መቐረቱስ ኣብቲ ውሽጢ ኣቲኻ ከምዚ ኣነ ሕጂ ክሪኣ ከለኹ ይዘናግዕ። ኣብ ገዛይ ኮፍ ኢለ ምሽ ነዛ ስእሊ ሪኣ፣ ነዚ ገለ ገዲፈ ናይዚኦም ዕላል ናብቲ ውሽጢ ከዓ ኣቱ ምሽ ውፃእ ውፃእ እዩ ድመፃኒ ሽዑ ናብቲ ውሽጢ። እዛ ትረኣየኩም ደላ ከዓ ቁሩብ መን ትመስል? መረብ እያ ትመስል። ካብቲ ዝገርመኩም ንመረብ ካብዚታታ ምስ ጀመርኩ ግዜ ኣይነበረንን፣ ሒዘያ ከይደ ቀፂለያ። ምስ ቀፀልኳ መረብ ሪኣታ መረብ ኣነ ትብል ኣይመሰለንን ነይሩ። መረብ ሙሉእ መዓልቲ ምስ ረኣየታ ነዛ ስእሊ እዚኣ ዳርጋ ሙሉእ መዓልቲ ኣብኣ ውዒላ ማለት እዩ። ሕጂ እዚ ኣብዚ ዘለኹም ኤርትራ ፎር ኣርቲስት፣ እቲ ዕላማይ ብሕጂ ማለት እዩ። ዲቴል ገይረ፣ ግዜ ሂበ፣ ግዜ ሰዊኤ፣ ገለመለ ናይ ኩላትኩም ብዝበለፀ ስእሊ ገይረ ክቕርበልኩም፣ ብኡ ገይረ እቲ ከስታይ ክገብር ከዓ ቃል ኣቱ ኣለኹ ማለት እዩ። ብጣዕሚ የመስግነኩም። Thank you, thank you. ጽቡቕ ስራሕ። Thank you, thank you, thank you. ብፍሓም ጌርካ ትስእለና ኣለካ ማለት እዩ። ሓድነት ሕጂ። ወሓድነት ናይ መን ናይዚ ዓዲ ምዃኑ ጥራይ።